ሲ ኤም ቲ ኤ ናይ ኬብሮን መፅሓፍ ቅዱስ ተምሃሪት እየ። እጅ ድማ ግዜ ኣቢሉ ይመርቕ ኣለኹ ማለት እዩ። ንዓይ ዝኾነለይ ተኮይኑ ኣነ 25 ዓመት ምስ ቤታ ክኸይድ ከለኩስ ከምዚ ዓይነት ለውጢ ግን ኣይረአኹም። በቃ ንዓይሲ ንዕቤት ኮይኑለይ ንለውጢ ኮይኑለዩ ከማይ ዘይተጠቀምኩም ከለኹም በቃ ክጥቀሙ እየ ዝብል ክትልወጡ ምሕዳስ ኣለዎ፣ ፀጋ ኣለዎ፣ በረከት ኣለዎ፣ ለውጢ እዩ፣ በቃ ዕቤት ኣለዎ። ስለዚ እዚ ከይሓልፈኩም ኣብዝሓፀረ ግዜ ወሲንኩም ትምህርቲ ክትመሃሩ ትቅፅሉ ይላበኩም። ብዛዕባ ኣፖስተል ሕነሽ ማሓወይቲ ዘረብቲ ኮይነ ንዓይ በረከተ እዩ ናይ ለውጢ ቦዩ ክብሎ ተእልየ ዋላ ካብ ዕድመ እንታይ ዝገብሮ ትኮንኩ ግን ንዓይ ናይ ለውጢ ቦዩ ብዙሕ ካብኡ ተጠቂመ እየ። ብዙሕ ትምህርቱ ዕብኒ እዩ። መጀመርታ ካብ ብዙሕ ነገር ተናጊፈ እየ። ስለዚ ኣፖስትል ብሩኽ እዩ ተጠቀምሉ፣ ብጣዕሚ ክንጥቀመሉ ዝግበአና እዩ። በቃ ብሩኽ ንዓነስ ንበረኸትና ዝመፀ እዩ። ኣነ ተጠቀምሉ ተጠቀምሉ እየ ዝብለኩም ከየምልጠኩም ተባሩ። ብፀንሐ ቃል ፀጋ ክርስቶስ ከም እተሃነፅኩም ሙሉእ እምነት ኣሎና። ንሰፍሐ ቃል ፀጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምፅሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መፅሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና፣ ከምኡ ድማ ዓርብን ቀዳምን ናይ ቃል ኣምላኽ ትንቢት ምንጋፍን ፈውስን ኣገልግሎት ስለ ዘሎና ኣብዛ ኣብ ስክሪን ዘሎ ኣድራሻ ጌርኩም ብኣካል መፂኹም ክትካፈሉ ብኽብሪ ንዕድም። ከም እውን ብሃዋርያ ሕነሽ ዝተዳለወ መፅሓፍትን ሲዲታትን ንምርካብ በዛ ኣብ ስክሪን ዘሎ ቴሌፎን ቁፅሪ ይርከቡና። እዚ ናይ ፀጋ ኣገልግሎት ናብ ብዙሓት መታን ክበፅሕ እጃምኩም ብምምርካት ተኻፋልእ ዝበረኸት ክትኮኑ እትደልዩ፣ ናይዚ ሚኒስትሪ ፓርትነርሽፕ ወይ ሓቢርኩም ዓየት መታን ክትኮኑ ኣብ ኬብሮን ፓርትነርሽፕ @gmail.com ብምፅሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና። ንስኻትኩም ብሩኻት ይኹም።